ሰላሳ መስከረም ናይ ጻድቁ አባ ገሪማ ዓብይ ክብረ በዓል እዩ። እዚ ደሞ እንታይተና በዘገብረ ተአምር ተባሂሉ ይጽዋዕ። አባ ገሪማ ቅድሚው አባ ይስሐቅ ተባሂሎም ይጽውዕ ነይሮም። ነገር ግን ቅዱሳን መቁነኖም ተኻፊሎም ክበልዑ ከለው አባ ገሪማ ግን ኣብ ክሶም ኣቐሚጦማ ነይሮም። ስለዚ ኣብቲ ሽዑ ግዜ 30 መስከረም ቅዳሴ ክቦክር ኢሉ ስለዝነበረ አባ ገሪማ ኣብ ጅቦኦም ወይ ኣብ ክሶም ስለልገበርዋታ መቁነኖም ስለለይበልዑ ቅዳሴ ኣትዮም ቀደሱ እና ኣብ ሰዓት ቅዱሳን ኣጉረምሮም ሓመይዎም ለምንታይ አባ ገሪማ በሊዑ ይቅድስ ኢሎም ቶም ካልኦት ቅዱሳን አባ ጰንጠሌዎን ከሰስዎም። አባ ጰንጠሌዎን ኣብ እምነት ስለነበሩ አባ ጰንጠሌዎን ደሞ ቀድሶም ምስ ወፁ አባ ገሪማ ወይ አባ ይስሐቅ ንዓ ለሰብ ካባና ይርሓቅ እሞ ጥያቄ የለን ንበልዎ አባ ጰንጠሌዎን። አባ ገሪማ ደሞ ታይበሉ ህደግሰ ሰብአ እፀውን በአይባንን ይሰስሉ እምኔና ይቅር ሰብ ሕደግ ሰብ ሞ ሰብ ሕደግ ሞ ኣእማን እውን እፀዋት እውን ካባና ዋላ ይኽዱ ሓቀኛ ስለ ዝኾኑ ሽዑ ግዜ ኣእማን እፀዋት ሃደሙ ገለስ በሉ እና ኣብ ሰዓት እዚ አባ ጰንጠሌዎን ገሪማ ገረም ከንበሎ ገሪማ ገረም ካን ኣድነቅኻኒ ስለዚ ኣእፀዋት ኩሎም መስከርሎም እና ገሪማ ዝተባሃልሉ ሎማዓንቲ 30 መስከረም እዩ። ስለዚ አባ ገሪማ ሎማዓንቲ ዓብይ ተኣምር ስለልገበርሉ ገዳሙ ደብረ መደራ ኣብቲ ገዳም ያው ኣነ እውን ኣብ 3 ዓመት ብቅኔ መምህርነት ተቐሚጠ ስለዝነበርኩ ኩሉ ተኣምራቱ ትክክለኛ ተኣምር ኣለው። ብዙሓት ተኣምራት ኣለዎ። ካብቶም ሓደ ተኣምራት ግን ሎማዓንቲ ተኣምራት ዝሰርሕሉ ስለልኾነ ኣብዚ ዓድዋ ሶሎዳ ዝበሃል ኣሎ ኣብዚ ቅዱስ ሚካኤል ቤተክርስትያን ዘለዎ ካብቲ ገዳም ካብ ላዕሊ ካብቲ ገዳም ናብቲ ከተማ ወሪዱ ሎማዓንቲ 30 መስከረም ያው ኣብቲ ቅዱስ ሚካኤል ማህሌቱ ላተገልገለ ሓዲሩ እዚ ኣብ ቅዳሴ ሰዓት ኢለሎ ኣው ቀዲሶም ያው 9 ሰዓት ደሞ ታወቱ ላብቲ ገዳም ይድዩ ማለት እዩ። ስለዚ እዚ እምነት እዚ ናይ ኦርቶዶክሳውያን ተዋህዶ ቤተክርስትያን ስለልኾነ ኩላትና ናይ አባ ገሪማ ተኣምር ክነድንቕን ይግበአና ብዝዕለት እዚ። ስለዚ አባ ገሪማ 30 መስከረም ምዃኑ ፈሊጥና ናይ አባ ገሪማ በእውነት ቅኔም በተለይ ቅኔ ተማሪዎች 30 መስከረም ናይ አባ ገሪማ ወርቅ ክንነገር ንኽእል ኢና ማለት እዩ። ስለዚ ኩላትና እግዚአብሔር አምላክ አባ ገሪማ በእውነት ተኣምራት ዝሰርሑ ቅዱስ ስለልኾኑ ለኩላትና ካብ መከራ ስጋ ይሰውሩና። አሜን።